መስቲያት ቤትና መስቲያት ቤትና ንሐቀኛ ምስሊ ኤርትራን ምንጽብራ ዝተፈላለየ ጽሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራድወት እትቐርብ መደብያ ኮፎቲ ልሳነይ መን ዝኣፅወኒ ኣይሰገድን ኣነ ኣብ ጣዖት መላኺ ሳምበት ዕለት 13 ጥቅምቲ 2019 ኣብመላ ዓለም ኮንኩም ኣእዛንኩም ጸሊኹም ኣዒንትኹም ከፊትኩም መደብ መስትያት ቤትና ብመንገዲ ሳተላይት ቴሌቭዥን ኤሪሳትን ብናይ ዩቱብ ቻነልና ቻነል መስትያት ቤትናን ምሳና ዘለኹም ክቡራት ተኸታተልትና ዕዙዝ ሰላምታና ይብጻሕኩም ከመይ ትውዕሉ። ስርዓት ህግደፍ ብበይናዊ ሽልማት ኖቤል ኣብይ ኣሕመድ ዝኾረየሉ ምኽንያትን ንሎሚ ኣብ ኣዲስ ኣበባ ክግበር ተሓሲቡ ዝነበረ ኣንጻር ምምሕዳር ኣብይ ዝቐንዐ ሰላማዊ ሰልፊ ስለምንታይ ተሰሪዙን ዝብል ኣብ መደብና ክድሪኦም ዝሓረናዮም ዛዕባታት እዮም። ከም ወትሩ ድሕሪ ዝሓጻር መሰጋገሪ ተመሊስና ንገለ 10 ደቓይቕ ምሳኹም ክንጸኒሕ ኢና ኣይትፈለዩና። ቀዳማይ ሚኒስተር ኢትዮጵያ ናይ ሰላም ኖቤል ብምሽላሙ ኣብ ዓለምና ዝርከባ ዝዓበያን ዝነኣሳን ማዕከና ዜና ካብ ኢትዮጵያ ዝቐረባን ዝረሓቓን ሃገራት ኩለን ብምኽንያት ዛዕባ ሽልማት ዶክተር ኣብይ ዘይተዛረበ ኣይነበረን። ስርዓት ህግደፍ ግን ክሳብ ሕጂ ብመንገዲ ልሳኑ ዝኾነት ሻባይት ዶት ኮምን መደበር ቴሌቭዥን ኤሪቲቭን ብዛዕባ እዚ ሽልማት ኣይተዛረበን። እኳ ደኣ ገለገለ ኣብ ደገ ዝርከቡ ናይ ስርዓት ግደፍ ቀንዲ ተለኣኽቲ ኣካላት መላኺ ኢሳያስ ስለምንታይ ምስ ኣብይ ብሓደ ዘይሽለም ቅድሚ ሕጂ ክልተ ሃገራትን ክልተ መራሕቲ ሃገራትን ዕርቂ ክፍፅሙን ከለዉ እቲ ዝውሃብ ናይ ኖቤል ሽልማት ንክልቲኦም መራሕትን ድዩ ዝውሃብ ነይሩ? ኣብ ሎሚ በፂሑ ስለምንታይ ንኣብይ ጥራሕ ክውሃብ ክኢሉ ክብሉ ቅሬትኦም ኣብ ትዊተርን ካልእ ማሕበራዊ መራኸቢታትን ክፅሕፉ ተራእዮም እዮም። ኣባላት ህግደፍ ትፅቢቶም ዝነበረ ከምቲ ኣብ 1994 ንእስራኤላውያን መራሕቲ ሽሞን ፐረዝን ኢሳቅ ራቢንን ከምኡውን ንፍልስጥማዊ ያሲር ዓራፋትን ብሓደ ንሽልማት ኖቤል ዝበፅሑ ሕጂ ድማ ኣብይን ኢሳያስን ብሓደ ክሽሎም እዩ ነይሩ ሓሳቦም። ኖርዌጃዊ ኮሚቴ ኖቤል ኣብ መግለፂኡ ግን ንዶክተር ኣብይ ገለ ተበግሶታት ሰላም ክወስድ ስለ ዝረኣናዮ ወላ እኳ እቲ ሽልማት ግዜኡ ዘይሓለወን ዝተሃወኸን ሽልማት እንተመሰለ ምናልባት ግን እዚ መራሒ ንመጻኢ በዚ ዝተተባቢዑ ንሰላም እንተሰርሐ ብምባል ኢና ከም መተባብዒ ሸሊምናዮ ክብል እዩ ተዛሪቡ። ኢሳያስ ግን ኣይኮነን ክሽለም ከም ሰብ እውን ኣብቲ ዝቐረበ መግለፂ ኣይተጠቕሰን። ሓንቲ ጀርመናዊት ጋዜጠኛ ድሕሪ ሽልማት ኣብይ ኣሕመድ ብዙሓት ኤርትራውያን ከም ዝጓሃዩ ሰሚዐ፣ ኣነ ግን ክትሕጎሱ ነይርኩም፣ ምኽንያቱ እቲ ኣተዓዳድላ ሽልማት ነቲ ኣብ ዓድኹም ዘሎ ውልቀ መላኺ ዓብ ፅፍዒቱ ነይሩ ክትብል ርእይቶኣ ሂባትኒ ነይራ። ሕጂ ርግኢ ኢለ ክሓስቦን ከለኹ ብሓቂ እቲ ፍጻሜ በቲ ሓደ ወገኑ ንምስሊ ኢሳያስ ዝድውን እዩ ነይሩ። እቲ ኩነታት ኢሳያስ ደላይ ሰላምን ፈጣሪ ፍቕርን ከም ዘይኮነ ኣብይ ግን ቁርብ ተስፋ ዘለዎን ዝሓሸን ከም ዝኾነ እዩ ኣመላኺቱ። በዚ ከይኮነ ኣይተርፍን ክሳብ ሕጂ ስርዓት ህግደፍ ኣብ ኩራ ዘሎ እምበር ከምቲ ግቡኡ ድኣ እቲ ንሃገሩ ዝኣክል ናይ ውክልና ስልጣን ዝሃበ ኢሳያስ ዶክተር ኣብይ በቲ ዝረኸቦ ዓወት እቲ ቀዳማይ ዮሃና ክብሎ ዝግብኦ ሰብ እዩ ነይሩ። ስርዓት ግደፍ በንጻሩ ግን ኩለን ዝውንነን ማዕከናት ዜና ብዛዕባ እዚ ከይዛረባ ብምግባር በቲ ውሳነ ሕጉስ ከም ዘይኮነ ኣርእዩና ኣሎ። እቲ ዝገርም ብሓቂ ኸ ምስ ዶክተር ኣብይ ተጸጊዑ ክሽለም ይጽበ ነይሩ ማለት ድዩ? ከምኡ ዝሓስብ ነይሩ እንተ ደኣ ኮይኑ እሞ ገና ነብሱን ምስሉን ኣብ ዓለም ኣይፈለጠና ኣሎ ማለት እዩ። ሎሚ ምናልባት ዶክተር ኣብይ ሓድሽ መራሕን ንፉዕ መዳርን ብምዃኑ ቁርብ ንዓለም ከደናግራ ይኽእል ይኸውን እምበር ጉዳይ ኢሳያስን ህግደፍንሲ ተግባራቶም ወላዕፉ እኳ ትፈልጦ እያ። ኣብ ኣህጉራዊ ሽልማታት ሲትረፍ ኣብ ዘባዊ ፖለቲካዊ ኩነታት እውን ዝኣምኖም የለን። ደገፍቲ ምልኪ ኤርትራውያን ግን በቲ ብቁጥዐ ዝፅሕፍዎ ዘለዉ ቅሬታታት ነዛ ናይ ኖርዌይ ናይ ኖቤል ኮሚቴ እውን ፅንሕ ኢሎም ብወያኔ ኣትምወል ክብሉና ይኾኑ እዮም።
ዶክተር አቢ ዘይግቦ አቢ ክብር ዘለዎ ሽልማት በመርካቡ ዘይንሳ ማዓልኩ አንተኾና ምስሊ ኢሳያስ ግልጽ አቢሉ ዘርአየ ሃዋሁ ምፍጣሩ ግን ሕጉሳቲና ኣብ ኣሜሪካ እትሕተም ኣብ ዓለም ዓቢ ተፈላጥነት ዘለዋ ዋሽንግተን ፖስት ተባህለት ጋዜጣ እውን ስለምንታይ ኣብ ንበይኑ ሽልማት ኖቤል ሰላም ተዋሂቡ ክትብል ብሰፊሑ ንጉድ ኢሳያስ ዘቃልዕ ጽሑፍ ንህዝቢ ኣቕሪባ ነይራ ሓያሎ ኤርትራውያን ከዓ በቲ ጽሑፍ ከም ዝተሰማምዑ ንምርኣይ ነቲ ናይታ ጋዜጣ ጽሑፍ ኣብ ድሕሪ ገጻቶም ክልጥፍዎ ተራእዮም እዮም ሕርቃን ኢሳያስ ኣብዚ ጉዳይ ሰማይ ከም ዝዓረገ ዝፍለጥ ግን ብዛዕባ እዚ ጉዳይ ኣብ ናይ ኤርትራ ማዕከናት ዜና ከይዝረበሉ ምግባር እዩ እዚ ከምዚ ዓይነት ጠባይ ካብ ቀደም ፀንሐ ጠባይ ስርዓት ግደፍ እዩ ንኣብነት ኣብ 2011 ኣብ ሊብያ ተቃውሞ ህዝቢ ምስ ተላዕለን መዓመር ቀዛፊ ምስ ተቐትለን ማዕከን ዜና ህግደፍ ብዛዕባ እቲ ጉዳይ ትንፍስ ኣይበለትን ብዝኾነ ፅባሕ ዶክተር ኣብ ዝተሸለመሉ በቲ ኣብ ኢትዮጵያ ዝኸይ ዘሎ ፖለቲካዊ ኩነታት ሕጉሳት ዘይኮኑ ወገናት ንሎሚ ሰንበት ኣብ መስቀል ኣደባባይ ናይ ተቃውሞ ሰልፊ ከካይዱ ጎስጓዝ ክገብሩ እኳ እንተቐነዩ ትማሊ ግን ፖሊስ ከተማ ኣዲስ ኣበባ ኣባላት እቶም ነቲ ሰላማዊ ሰልፊ ዝፀውዑ ላዕለወት ኣካላት ብምእሳር ሎሚ ዝግበር ሰልፊ ከምዘየለ ሓቢሮም ኣለው እቲ ብመሪሕነት ጋዜጠኛ እስክንድር ነጋ ክግበር ተወጢኑ ዝነበረ ሰላማዊ ሰልፊ ብሓፈሻ ብህዝቢ ኣዲስ ኣበባ ዝድገፍ ኮይኑ በቶም ለውጢ ምፂና ዝብሉ ቀሮ ዝበሃሉ መንእስያት ኦሮሞ ግን ተቐባልነት ኣይረኸበን እቲ ሰላማዊ ሰልፊ ካብ ክልል ኣምሓራ ብዝመፁ ህዝቢ ደሚቑ ክውዕል ኢሎም ዝሰግኡ ቀሮን ፖሊስ ክልል ኦሮምያን ብዓርቢ ቅድሚ ቀትሪ ካብ ክልል ኣምሓራ ናብ ኣዲስ ኣበባ ንዘእቱ መንገዲ ንፅርግያ ጎሃፅዮን ብኣእማንን ብፖሊስን ከም ዝዕፀኦ ገይሮም እቲ ንሎሚ ሰልፊ ፀዊዑ ዝነበረ ቤት ምኽሪ ባላደራ ኣዲስ ኣበባ እቲ ሰልፊ ብመንግስቲ ክስረዝ ከም ዝተገብረ ናይቲ ቤት ምኽሪ ኣቦ ወንበር ዝኾነ ጋዜጠኛ እስክንድር ነጋ ሓቢሩ ኣሎ ንሱ ኣብ መግለፂኡ ኣብ ድሮ እቲ ሰላማዊ ሰልፊ ዝግበረሉ ዕለት ናይቲ ሰልፊ ኣወሃህቲ ዝኾኑ ውልቀ ሰባት ብፖሊስ ከም ዝተኣስሩ ሓቢሩ ፖሊስ ነቶም ዝኣሰሮም ኣወሃህቲ ብናትኩም ሰልፊ ዝሓረኑ ገለ ኣካላት ኣብ ልዕሊኹም ጉድኣት ከውርዱ ስለ ዝሃቀኑ ኢና ንውሕስነትኩም ክንብል ነቲ ሰልፊ ክስረዝ ከም ዘለዎ ጌርና ኢልዎም ሓደ ካብቶም እስራት ዝኾነ ናትናኤል ግን ስለምንታይ ፖሊስ ኣብ ክንዲ ንዓና ነቶም ንዓና ክጥቅዑ ዝመፁ ዘይኣስር ክብል ርእይትኡ ይብሎ እቶም በዚ ሰላማዊ ሰልፊ ምኽንያት ዝተኣስሩ ኩሎም ዳግም ተፈቲሖም ኣለው እቲ ሰልፊ ግን ንሎሚ ኣይግበርን እዩ ምዝ ብዝተሓሓዝ ንዝመፅእ ሰሉስ ብኦርቶዶክሳዊ ቤተክርስትያን ተፀዊዑ ዝነበረ ኣዝዩ ሰፊሕ ሰላማዊ ሰልፊ እውን ንኻልእ እዋን ከም ዝተሰጋገረ ተሓቢሩ ኣሎ ሎሚ ሰንበት ብኣንጻሩ ኣብ ሓያሎ ከባቢታት ክልል ኦሮሞ ብምኽንያት ሽልማት ኖቤል ዶክተር ኣብ ህዝቢ ሓጎሱ ንክገልፅ ሰላማዊ ሰልፊ ወፂኡ ከም ዘሎ ይዝረብ ኣሎ ቤት ምኽሪ ባላደራ ኣዲስ ኣበባ ቅድሚ ሕጂ ኣብ ኣዲስ ኣበባ ንጋዜጠኛታት ናይ ተቃውሞ መግለፂታት ክህብ ኣብ ዝፈተነሉ ብተደጋጋሚ ብፖሊስ ከም ዝተኸልከለ ይፍለጥ ናይቲ ቤት ምኽሪ ኣቦ ወንበር ኣቶ እስክንድር ነጋ ንጋዜጣዊ መግለፂ ጋዜጠኛታት ክዕድምን ከሎ እውን ሓያሎ መንእስያት ተወለድቲ ኦሮሞ ንተቃውሞ ብምውፃእ ረብሻ ከም ዘለዓሉ ብሰፊሑ ክርአ ፀኒሑ እዩ ቤት ምኽሪ ባላደራ ከተማ ኣዲስ ኣበባ ናይ ህዝቢ ኣዲስ ኣበባ ኮይና ኩሉ ኢትዮጵያዊ ማዕረ መሰል ዝረኽበላ ከተማ ክትከውን ኣለዋ ዝብል ዕላማ ሒዙ ዝንቀሳቐስ ኮይኑ ብዙሓት ኣኽረርቲ ተወለድቲ ኦሮሞ ግን ከተማ ኣዲስ ኣበባ ብቐንዱ ናይ ህዝቢ ኦሮሞ እያ ስለዚ ኣብዛ ከተማ ብቐዳምነት ተረባሕቲ ክኾኑ ዘለዎም ተወለድቲ ደቂ ኦሮሞ እዮም ብምባል እዮም ዝከራኸሩ በዚ ምኽንያት ቤት ምኽሪ ባላደራ ዝተጀመረ መስርሕ ለውጢ ንዲሞክራሲያዊ ምሕደራ ኣብ ማዕልብኡ ከይበፅሐ ተጨውዩሎ ብምባል እዩ ተወዲቡ ዝንቀሳቐስ ዘሎ እዚ ንሎሚ ወጢንዎ ዝነበረ ሰፊሕ ሰላማዊ ሰልፊ ብምብርዓኑ ከዓ ንኣልጀዚራ ሓዊስካ ዶክተር ኣብ ኣሕመድ ምስቲ ዝወሰዶ ሽልማት ዘይቃዶ ተግባር ፈፂሙ ክብል ነቒፈኑ ኣለዋ እቲ ጉዳይ ከምዚ ይመስል ንኣብ ንምድጋፍ ሰልፊ ክትገብር ናይ መንግስቲ ሙሉእ ድጋፍ ሓለዋን ኣፍልጦ ረኺብካ ክትንቀሳቐስ ትኽእል ኢኻ ንምሕደራ ዶክተር ኣብ ክትቃወም እንተተንቀሳቂስካ ግን ብዝተፈላለየ ምኽንያታት ዕንቅፋት እዩ ዝበፅሐካ ስለዚ ቀስ ብቐስ ንመንግስቲ ምውዳስ እምበር ንመንግስቲ ምቅዋም ከቢድ ሳዕብን ዝኸትል ተግባር እናኾነ እዩ ዝመፅእ ዘሎ ኢትዮጵያ ድሕሪ ገለ ኣዋርሕ ሃገራዊ ምርጫ ከተካይድ ኣብ ምሽብሻብያ ዘላ እቲ ምርጫ ነዛ ሃገር ሓደ ኣንፈት ከትሕዝ ከም ዝኽእል ከዓ ተንተንቲ ፖለቲካ ይዛረቡ እቲ ዘይከሓድ ሓቂ ግን ኢትዮጵያ ኣብዚ እዋን ኣብ ቀራና መገዲ ምህላዋ እዩ ወይ ሓድነት ዓቂባ ብሰላም ከም ሃገር ምቕፃል ወይ ብሄራዊ ግጭት ዓብዩ ናብ ብብትታን ክትበፅሕ ከዓ ናይ ግዜ ሕቶ ጥራሕ ኮይኑ ኣሎ
ህዝብና ህዝቢ ናይ ህዝቢ ህዝቢ ድልድል ቃና ታሪክ ናይ ንሽቶ አቢ ኤሪሳት ኤሪሳት ድምፅ ውፁዓት ድምፅ